راديو إيرنا راديو إيرنا كاب كتما باريس محلالف لإرتوران غازت إنياتا زدالو نتا راديو أب زلزلكم السلام بساتلايت حتصير معبلن مربب حبريتنا إيرنا دوتورغن تكتاتلونا كبرا سمعتي نايلومي حموس عسرات الريفن وناهي في المالو إرتراوي دبلوماسينيا بزيمبابوي بودو بخرات قتلو مرحتي إثيوبيان رسم محدار سومالي لاندن أب قدايتي أب قبر زي وعلي واننت بركي ود باربارا بزملكت كم زد تميايتو تقليتو أوغندا مس كينيا أب زداو بمسمر ناي كوفيد يحلف ورقة التنبب مسارحيت بمبلشوا نوحدي ندادي تقالعا راديو إيرنا زينا بزرزر حدا إرتراو منسي أب زيمبابوي نسدرابيتو بخارا كم زدقعهم مع كنات زينا زيمبابوي حبيرن اتياب هولان تمهارا يونيفرسيتي مخانوس تتقصي إرتراو منسي بغدام 15 تطري ناكلت يوم ولدو بوحدو 18 تجيزي بخارا كم زوجهم تبصا بوليس زيمبابوي فليتو دانيال فتصوم زدباله دبلوماسينيا مخانوس تقلص أبو أباف لبون كبدون بخارا توجيو بونبو كموتن كلو يردانوس زروم زدباله تادي دما كبيد قدات بصحوا أب هوسبيتال تقللا اتي بقتله تابون فتنا قتله تاديون استخساسي إرتراو منسي أب 27 طري دقيمو ناب بيت فرديك ساب زغرب أب كيدي ركب اتودع 33 عامت منسي نولدو بچكانن زسكحك حق بابن بخرا زدك علو مغنيات اي تفلتن بريزيدنت موسى بيحي عبدي زمرحو لعلواي وكيل منغست رسم محدار سوماليلاند اب إثيوبيا وقعو ناي سراح مبصح كايدو اتي بريزيدنت نايتا رسم محدار ب18 طري ناب أديس أبابا زاتولو منغست إثيوبيا معري مرحي هاجر دموق اقبابلا غيرلو علامة عودة منغست رسم محدار سوماليلاند مس إثيوبيا أبزهلو ناي قطبا نقدن ጸጥታን ምትእሳር ብዝምልከት ንምምያጥ ምዃኑ መርበባት ዜና ካብ ርእሰ ከተማ ሃርጌሳ ሓቢረን ፕሬዝደንት ሙሴ ቢሒ ምስ ቀዳማይ ሚኒስትር አብይ አሕመድ ኣብ ዝገብሮ ርክብ ብዛዕባቲ ኣብ 2019 ኣብ ስምዕ ተበፂሑ ግና ዛጊት ኣብ ግብሪ ዘይወዓለ ዋንነት ብርኪ ኢትዮጵያ ወደ ባርባራ ብዝምልከት ከም ዝትዩ እተን መርበባት ንምጭታት ብምጥቃስ ኣቃሊሐን ወደ በርበራ ኣብ ዱባይ ብዝመደበሩ ግዙፍ ኩባንያ ዲፒ ወርልድ ክመሓደር መንግስታት ርእሰ ምሕዳር ሶማሊላንድን ኢትዮጵያን ድማ ኣብ ዝወደብ ብርክታት ብምውናን መሻርክቲ ክኾኑ ዝብል ስምዕ ከም ዘሎ ይፍለጥ ኢትዮጵያ በቲ ኣብ ግንቦት 2019 ዝኣተወቶ ስምዕ መሰረት ኣብ ወደ ባርባራ 19 ሚእታዊት ናይ ብርኪ ዋንነት ክህልዋዩ እንተኾነ ስምዕ ዛጊት ኣብ ግብሪ ይውዓለን ልዕሊ 9 ሚእታዊት ኣገልግሎታት ወደብ ኣብ ጅቡቲ ተሓፂራ ትርከብ ኢትዮጵያ ካልእ ኣማራጺታት ንምንዳይ ናብ ኬንያ ሱዳንን ርእሰ ምምሕዳር ሶማሊላንድን ከተቋምጥ ጸኒሓ ፌደራላዊ መንግስት ሶማል እቲ ኣብ መንጎ ኢትዮጵያ ዱባይን ርእሰ ምምሕዳር ሶማሊላንድን ዝተበጽሐ ናይ ወደብ ባርባራ ሽርክና ንሉኣላውነት ጥምርቲ ሶማል ዝገዝዩ ብምባል ተቃዊምዎ ርእሰ ምምሕዳር ሶማሊላንድ ድሕሪ ውድቀት ስርዓት ሲያድ ባሬ ኣብ 1991 ካብ ሶማል እኳ እንተተፈልየት ዛጊት ከም ናጻን ሉኣላዊትን ሃገር ኣህጉራዊ ተፈላጥነት ኣይረኸበትን ይኹን እምበር ሓያሎ ሃገራት ምስ መንግስቲ ናይታ ብኣህጉራዊ ሕግታት ኣካል ሶማል ምዃና ትጥቀስ ርእሰ ምምሕዳር ሶማሊላንድ ዲፕሎማሳውን ቁጠባውን ርክባት የካይደን ካብን ናብን ዩጋንዳን ኬንያን ኣብ ዘራኸብ መስመር ናይ ኮቪድ ይሕለፍ ወረቐት እተንብብ መሳርሒት ብምብልሸዋ ኣማይት ዓበይቲ መካይን ተዓጊተን ከም ዝወዓላ ተሓቢሩ ብፍላይ ካብ ወደባት ኬንያ ናብ ዩጋንዳ ነዳዲ ዘበጻጽሐ ቦታት ኣብቲ መስመር ብምዕጋተን ኣብ ዩጋንዳ ዋሕዲ ነዳዲ ከም ዘስዓበ ተገሊጹ ብሰንኪት ዋሕዲ ኣብ ዝሓለፈ 2 መዓልታት ኣብ ሓያሎ ከተማታት ዩጋንዳ ነዳዲ ተሳኢኑ ከም ዝወዓለን ኣብቲ ዝርከበሉ ድማ ዋጋታቱ ከም ዝነሃረን መርበባት ዜና ጸብጺበን ጠንቀቲ ዝተኸስተ ዋሕዲ ኣብ ዶብ ዩጋንዳ ነተመላለስቲ ካብ ኮቪድ-19 ናጻ ምዃኖም ዝምስክር ወረቐት እተንብብ መሳርሒት ብምብልሻዋ ምዃኑ ሚኒስተር ጸዓት ዩጋንዳ ሩት ናንካቢሮዋ ኣፍሊጣ ብሰንኩ መራሕቲ መካይን ኣብ ነዊሕ ሪጋ ተሰሪዖም ክጽበዩ ስለ ዝተገደዱ ኣማይት መካይን ተዓጊተን ኣብ መስመር ዩጋንዳን ኬንያን ምጭንናቕ ከም ዝፈጠራ ተመልኪቱ ለበዳ ኮሮና ቫይረስ ብሓድሽ መልክዕ ንሂሩሉ ኣብ ዘሎ እዋን ሓያሎ ሃገራት ኣብ ዶባተን ናይ ኮቪድ መርመራ ወይ ድማ ካብ ኮቪድ ናጻ ምዃኑ ዝምስክር ወረቐት መንበቢ መሳርሒታት ኣተኣታትየን ከም ዘለዋ ይፍለጥ ከብራ ሰማዕትና ዜና ተዛዚሙሎ ብኣኽበረት ማሕር ዝዳሎ መደብ መንእስያት ክስዕብ እዩ ምሳና ጽንሑ መደብ መንእስያት ኣብ ሬድዮ ኤረና ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእስያት ከመይ ትቕንዩ
أبزلكم دحن كتلون ناتمننا نلوم حموس 10 ጥሪ 2022 ዝበልናዮ መደባት ሒዝና ኣብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት መደብ መንስያት ኣብ ሬድዮ ኤረና ከም ዝፍለጥ ልዕሊ ዝኾነ ይኹን እዋን ኣብ ውሽጢ ሃገርና ኤርትራ ብዙሓት ሰባት ብሕማም ካንሰር ክሳቐዩ ምርኣይን ምስማዕን መዓልታዊ ተጓንፎ ኮይኑሎ ካንሰር ዝሓመመ ሰብ ከም ናይ ቀረባ ሕክምና ኸይዱ ክርዳኣላ ዝኽእል ሃገር ሱዳን እያ ብዙሕ እዋን ካንሰር ሒዛቶ ንሱዳን መጺኡ ወይ ከይዱ ክበሃል ሰሚዕኩም ኣለኹም ካልኦት እውን ብዝተፈላለየ መራኸቢ ብዙሓን ብሰንኪ ሕፅረት ገንዘብ ናብ ዘብልዎ ምስ ጨነቆም ሓገዝ ክሓቱ ይረኣዩ ሓደ ካብዚኦም ኤርትራዊ ዮናስ ጸጋይ እዩ ኤርትራዊ ዮናስ ጸጋይ ምስ ስድራ ቤቱ ቅድሚ ገለ መዓልታት ብመንገዲ ሃንፓስ ዝተባህለ ናይ ዩቱብ ቻናል ዘለዎ ከቢድ ኩነታት ሓቢሩ ንሱ ኣቦ 6 ቆልዑት ምዃኑን ብሕማም ናይ ደም ካንሰር ይሳቐ ከም ዘሎን ንሕማሙ ክሕከመሉ ዝኽእል ዓቕሚ ገንዘብ ይኹን ድራር ዕለት ደቁ ክጥውረሉ ኣብ ዘይክእል ደረጃ ከም ዝርከብ ኣምሪሩ ገሊጹ ዮናስ ወሲኹ ወዲ ስውእ ምዃኑን ሓላፍነት ወሲዱ ኣለመለ ክብሎ ዝኽእል ናይ ቀረባ ሰብ የብለይን ክብል ነጊሩ ኣብ ሕብረተሰብና ሰብኣይ ክነብዕ ምርኣይ ልሙድ ኣይኮነን እዚ ኮይኑ ግን ዮናስ ከምዚ ያቐዲሙ ዝተጠቕሰ ነገራት ካብ ዓቕሙ ንላዕሊ ኮይኖሞ መሬት ከም ኣፍ ዑንቂ ከም ጸበቶ ንባዓቱ መስኪሩ ነዚ ዝረኣዩ ኤርትራውያን ንጻውዒት ዮናስ ካብ ጻት ነጻት ዓለም ብሓደ ድምፂ ኣበየት ኢሎሞ እዚ ቅድሚ ሕጂ ተራእዩ ዘይፈልጥ ክትብል ዘድፍር ኩነት ንመንእሰያት ንቆልዓ ሰበይቲ ንሰብኡት ንደገፍቲ ስርዓት ግደፍ ከምኡ ንተቃወምቲ ብሓፈሻ ንኩሎም ኤርትራውነት ናትና እዩ ዝብሉ ኤርትራውያን ንበዓት ሓጎስን ንበዓት ድንጋፅን ደባሊቕሎም ቀንዩ ብዓብኡ ከዓ ሓድነትን ሓድሕድካ ምትሕብባርን ህዝብና ከምዚ እዩ ብምባል ፍናኖም ክባቢልዎሎ ጸገም ዮናስ ምስ ስድራ ቤቱ ብተንቀሳቐሲ ምስሊ ካብታ ኣብዚ ኣቐዲሙ ዝተጠቕሰ ናይ ዩቱብ ቻናል ዝተዘርግሓትላ ደቂቕ ጀሚሩ ህዝቢ ካበየ ኩርናዓት ዓለም በየናይ መንገዲ ንዮናስ ክሕግዞ ከም ዘለዎን ኣብ ዝተፈላለየ መራኸብቲ ብዙሓን ነቲ ቪድዮ ሸር ክገብርን ግዜ ወሰደሉን ብኡ ንብኡ ድማ ነቲ ገንዘብ ክሕግዝ ዝደሊ ሰብ ገንዘቡ ከወፊሉ ዝኽእል ጎፈንድሚ ተኸፊቱ ጎፈንድሚ ማለት ሓደ ናይ ኦንላይን ሕሳብ መሳለጢ ወይ ከዓ መጠራቐሚ ገንዘብ እዩ ሰባት ኣብ ዘለዎ ቦታ ኮይኖም ብቐጥታ ካብ ሕሳቦም ናብቲ ዝተኸፈተ ሓድሽ ኣካውንት ናይ ጎፈንድሚ ዓቕሞም ዝፈቐዶ ብምውፃእ እቲ ሰልዲ ይእከብ እሞ ነቲ ዝተባህሎ ዓላማ ከም ዝውዕል ይግበር እዚ ንዮናስን ስድራ ቤቱን ንምሕጋዝ ተባሂሉ ዝተኸፍተ ጎፈንድሚ ኣብ ውሽጢ ሒደት ሰዓታት ብኣሽሓት ዝቁፀር ገንዘብ ክጠራቐምሉ ግዜ ወሰደን ኤርትራውያን ኣብ ወፃኢ ሃገር ክንዲዚ ዝመብዛሕና ዲና ዘሎና ክሳዕ ዘብል ኣብ ውሽጢ 48 ሰዓታት ከባቢ $700,000 ኣሜሪካ ኣብቲ ዝተኸፈተ ሕሳብ ተዋህሊሉ እዚ ብዘይካቲ ዝተፈላለዩ ወከልቲ ኣብ ዝተፈላለዩ ሃገራት ዝኸፈትዎ ሕሳብን ዘጠራቐምዎ ገንዘብን ምዃኑ እዩ እዚ ብዙሕ ገንዘብን ምርብራብ ንምሕጋዝ ዮናስን ንብዙሓት ሰባት ዝተፈላለየ ስምዒታት ፈጢሩሎም ኣሎ ምኽንያቱ ክንዲዚ ዝመብዝሑ ገንዘብ እሞ ድማ ኣብ ውሽጢ ሓፂር ግዜ ተዋፂኡ ስለ ዘይፈልጥ ብዘይካዚ ብዛዕባ እዚ ክንዲዚ ዝመብዝሑ ገንዘብ ንኻልኦት ወገናትና እውን ምልክት ሕቶ ፈጢሩሎም ኣሎ ንሳቶም ከም ርእይቶኦም እዚ ገንዘብ እዚ ስርዓት ህግደፍ ነቲ መንቀሳቐሲ ዝሰኣነሉ ገንዘቡ ንኸንቀሳቐሰሉ ዝተጠቕመሉ ሜላ እዩ ይብሉ ስለዚ ገንዘብና ንመን ክንሕግዝ ከም ዘለና ክንፈልጥ ኣለና ብምባል ስጋኣቶም ይገልጹ ካልኦት እውን ብተመሳሳሊ ስጋኣት እዚ ገንዘብ እዚ እንድሕር ደኣ ብመንገዲ ባንኪ ኤርትራ ንኤርትራ ተላኢኹ እቲ ገንዘብ ብምሉኡ ኣብ ኢድ ዮናስ ከም ዘይበፅሕን እቲ ቀዳማይ ተረባሒ ናይዚ ገንዘብ ድማ ስርዓት ህግደፍን ኣብኡ ዘለዉ መሻርክቱን ክኾኑ ከም ዝኽእሉ ይግምቱ እቲ ኮይኑቲ እቲ ገንዘብ ንምምሕዳሩ ሕልኽልኽ ክብል ከም ዝኽእል ትፅቢት ኣሎ ምኽንያቱ ኣብቲ ፈለማ ንኽዋፃእ ዝኾነ ኮሚቴ ኣይቆመን ህዝብን
እቶም ቅዱሳት ነቲ ጎፈንድሚ ዝኸፈቱን ብርሕራሕን ብግርህነትን ዝገብርዎ ስለ ዝኾነ ኮይኑ ግን ንኣቶ ዮናስን ንኻልኦት ኣብ ተመሳሳሊ ኩነት ብፍላይ ኣብ ውሽጢ ዓዲ ዝነብሩ ኤርትራውያን ምሕረት ከውርደሎም ንመነ ከምቲ ኩልና እንፈልጦ ኢኮኖሚ ህዝብና ብኣብ ደገ ዝነብር ዘሎ ሰብ እዩ ዝንቀሳቐስ ዘሎ ካብ ነብሱ ወከፍ ስድራ ተሰዲዱ ዘሎ ውሉድ ይኹን ወላዲ ዘይጥውራ ስድራ ኣላ ክትበሃል ኣይከኣልን ስለዚ እቶም ውላዶም ንስደት ዘይሰደዱ ስድራ ቤታት ወይ ሓጋዝ ውላድ ዘይብሎም ብምሉኦም ወለዲ ይኹን ቆልዑ ኣብ ከመይ ኩነታት ይነብሩ ከም ዘለዉ ንምግማት የሸግርን ስለዚ እዚ ናይ ምትሕጋዝ ባህልና ዳቢሩ ብቐጥታ ነቶም ሓገዝ ዘድልዮም ወገናትና ዝሕገዝሉ መንገዲ ክፍጠር ተስፋና እዩ ኣብ ጽባሕ ልደት ናይ ዝሓዳሽ ዓመት ሓድሽ ዓመት ምኽንያት ብምግባር ተባሂሉ ዝተነገረሉ ቃለ ምሕተት መራሒ ኤርትራ ኣቶ ኢሳያስ አፈወርቂ ቃለ ምሕተት ገይሩ ነይሩ ከምቲ ቀደም ብዙሕ ሰብ ብሃንቀውታ ክጽበዮ ቀንዩ ክበሃሎ ዘድፍር ኣይነበረን ብዘይ ተዳሎን ብዘይ መፀን ዝተኻየደ ቃለ ምሕተት እዩ ካብዚ ተበጊሶም ዝተፈላለዩ ሰባት ኣብ ማሕበራዊ መራኸቢታት ነቲ ቃለ ምሕተት ናይ ኢሳያስ ነናይ ባዕሎም ርእይቶታት ክህብሉ ቀንዮም እቲ መራሒ ኣሹምካይ ኣብ ዓመት ሓንሳብ መጺኡ ዝገበሮ ቃለ ምሕተት ወላ ምሸት ኣብ ቲቪ ቀሪቡ ቃለ ምሕተት እንተዝገብር እውን ሓድሽ ነገር ወይ ጭቡጥ ነጥብታት ክህብ ኢልካ ትጽበዮ ሰብ እኳ እንተዘይኮነ ምስ ዘሎ ሕንፍሽፍሽ ኩነታት ቀድና ኣፍሪቃ ብሓፈሻ ብፍላይ ከዓ እቲ ብቐጥታ ንህዝቢ ኤርትራ ዝጸሉ ዘሎ ኩናት ሕድሕድና ኢትዮጵያ ኣብ ግምት ኣቲኻ ግን ካብ ዝኾነ እዋን ንላዕሊ እንታይ ክብል እዩ ኢልካ ምጽባዩ ዘይተርፍ እዩ ርእይቶ ድዩ ሕቶ ንጹር ዘይኮነ ዝተጻሕፈ ነገር በቶም ኣብ ቀድሚኡ ንኽቕጽዑ ተቐሚጦም ዝነበሩ ዝመስሉ ክልተ ጋዜጠኛታት ወያነ ብዝብል ኣርእስቲ ምስተነበበሉ ኣቶ ኢሳያስ መእሰርን መጥመርን ብዘይብሉ ኣርእስታት ሕሜታ ብዝመስል እውን ንኹናት ኢትዮጵያን ንወያነን ከውትተሎም ተሰሚዑ ኣብ ዕድመ ባሓጎ በጽሒ ዘሎ ኣቶ ኢሳያስ ወላ እኳ ካብ ዕንክሊል ወጻኢ ጭቡጥ ሓበሬታን መልእኽትን ናይ ምሕላፍ ልምዲ ተራእይዎ ዘይፈልጥ እንተኾነ ሕጂ ግን በጽሒዎ ምስ ዘሎ ዕድመ ዓጀውጀው እንተበለ ዝተሓዞ ኣይኮነን ቃለ ምሕተት ኢሳያስ ብቐጥታ ኣብ ዩቱብ ይመሓላለፍ ነይሩ ከም ሰበይ ኣብኡ ክከታተሎ ጀሚረ ምስ ነፍሲ ወከፍ ውተትኡ በቐሊሉ ስምዒታዊ ካብ ምዃን ስምዒተይ ክቆጻጸር የሸግረን እኳ እንተነበረ ብዛዕባ ዘቤታዊ ዛዕባ ኤርትራ ክዛረብ ኢለ ደቃይቕ ተጸበዮ ግን ኣይከኣልኩን ነታ ዝርእየላ ዝነበርኩ ላፕቶፕ ድምፂ ኣጥፊኤ ዘረባ ኢሳያስ ከም ዘይሰምዕ ገይረዮ ነቶም ርእይቶታት ጽሕፉ ዝነበሩ ሰባትን ነቶም ጋዜጠኛታት ከዓ ብዘይ ድምፂ ክዕዘቦም ጀሚረ ትዕዝብተይ ነቶም ጋዜጠኛታት ስሌማን ዓበን ጳውሎስ ነታባይን ዝበሃሉ ምኩራት ጋዜጠኛታት እዮም ካብ ዓይንቶም ሽቁረራን ፍርሕን ጥራሕ እዩ ዝቕዳሕ ስሌማን ዓበ ሓንሳብ ሰሪቑ ካብ ገጽት መራሒ ዓይንቱ ኣልዩ ኣንፈቱ ናብ ካልእ ክገብር ኣስተባሃልኩሉ እሞ ልክዕ ካልኦት ሰባት ዘፈራርሕዎ ዘለዉ ዝርኢ ዘሎ ይመስል ዓይንቶም ኣፍጢጦም ናብቲ መራሒ ክርእዩ ጥራሕ ተገዲዶም ዘለዉ ይመስሉ እቲ መንፈሶም ፍጹም ድሁል እዩ ኣብ መንጎ ዘረባቲ ኣብ ቅድሚኦም ተገቲሩ ዘውትት ዝነበረ ኣረጊት ሰብኣይ ኮሊፎም ሕቶ ክሓትዎ ወይ ርእይቶ ክህብዎ ብፍጹም ኣይክእሉን እዮም እቲ ልዕሊ ኩሉ ዘገርመኒ ዝነበረ ግን ክኒ ምንታይ ዓቕሊ ተዓዲልዎም እዩ ልዕሊ 2 ሰዓት ሓደ ሰብ ክዛረብ ክሰምዑ ኮፍ ኢሎም እሞ ከዓ ብፍርሕን ሽቁረራን ተገቢኢኻ ብዙሓት ወሃብቲ ርእይቶ ብቋንቋ እንግሊሽን ትግርኛን ገይሮም ኢሳያስ ጅግና ምዃኑ ዝበለጸ መራሒ ምዃኑ ነቲ ሃገር ጽቡቕ መራሒ ከም ዘሎ ይጽሕፉ ነይሮም እቶም ሰባት እቶም ዝበዝሑ ኣብ ውዑይን ናብ ዝሑልን ናብ ዝደለዮ ኣንፈት ዝጠውዮም ደገፍቲ እዮም ኣብ ቴሌቪዥን መጺኡ ሎ እምበር እንታይ ይብላሎ ወላ ሓንቲ ነጥቢ ክርድኦም ዝሽገሩ ነዚ ናይ ሎማ ዓመት ሓጺር ትዕዝብታትን ቃለ መጠይቕ ኢሳያስን ከም መዕፀዊ ኢሳያስ ኣብ ሃገርና ኤርትራ ወላ ሓንቲ ይገብር ከም ዘየሎን ዘማዕብሎ ሃገር ይኹን ዝተኸሎ ትካል ዘውሓሶ ሰላም ዘረጋግኦ ህዝቢ ዘቕረቦ ጠለብ ዜጋታት ከም ዘየለ ባዕሉ ብኣፉ እናመስከረ ደገፍቱ ከዓ ኣይፋልካን ትገብሮ ለኻይኻ ሃገርና ኣብ ምዕባለ ኣብጽሕካ ህዝብና ድሕነቱ ሒስካልናኻ ኢሎም እዮም ዝብድህዎ ነይሮም
መደብ መንስያት ኣብ ሬድዮ ረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ እሙንተና እዩ ክሳብ ዝመጽእ ሐሙስ ምዝተረፉ መደባት ረዲርና ንሓድገኩም ሰናይ ቀነ